መበል 23 ዓመት ናጽነት ኣብ መላእ ሃገርን ኤርትራውያን ኣብ ዝነብሩለን ሃገራትን ብድምቀት ክጽንበል ምቕናዩ ዝፍለጥ እዩ። ብደረጃ ሃገር ድማ ትማሊ 24 ግንቦት ኣብ ከተማ ኣስመራ ብልዑል ማዕርግ ተጸንቢሉ ኣሎ። ፍረወይኒ ፍጹም ነቲ ስነ ስርዓት ተኸታቲላ ዘዳለወቶ ጸብጻብ ይስዕብ። እዚ ድምቀትን ብርሃንን፣ እዚ ጻማ ናይቲ ብገዛእ ቅልጽሙ ዊንትኡ ዘስመረን ንዓለም ድምጺ ሓቀኛ ህዝቢ ዓጋቲ ከም ዘይብሉ ዝመሃረን ህዝቢ ኤርትራ እዩ። ናይቶም ዕድመ ንእስነቶምን ዕድላቶምን በጃ ህዝብን ሃገርን ዘሕለፉ ሓርበኛታት ሞሳ ኸኣ። ወግዓዊ ጽምብል መበል 23 ዓመት ናጽነት ብደረጃ ሃገር ኣብ ስታድዩም ኣስመራ ኣብ ዝተኻየደ፣ ላዕለዎት ሰበ ስልጣን መንግስትን ግንባርን ብምኽትል ፕረዚደንት ኣሰይድ ኢብራሂም ገንዱር ዝተመርሐን ኣመሓደርቲ ዞባታት ቀይሕ ባሕርን ከሰላን ዝርከብዎ ልኡኽ መንግስቲ ሪፐብሊክ ሱዳን፣ ኣምባሳደራት፣ ዲፕሎማሰኛታትን ካብ ውሽጥን ወጻእን ዝመጹ ብኣሽሓት ዝቑጸሩ ዜጋታትን ኣብ ዝተረኽብሉ ስነ ስርዓት ብልዑል ማዕርግ ተባዒሉ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ናጽነትን ልኡላውነትን ህዝብታት ዓይነታትን ፍሉይነትን ከም ዘለዎ፣ ናይ ህዝቢ ኤርትራ ናጽነትን ልኡላውነትን ከኣ ናቱ ፍሉይ ቃናን ትርጉምን ከም ዘለዎ፣ ታሪኽ ኤርትራውያን ንመግዛእቲ ድማ ብስልጡን ጅግንነትን ሓበንን ከም ዝግለጽ፣ ኣብ ዘመነ ዝሑል ኲናት ኣብ እዋን መግዛእታዊ ምስፍሕፋሕ ብውክልና ዝተመስከረ ቅያ ተቓውሞን መኸተን ህዝቢ ኤርትራ ከኣ ጥርዚ ናይ ኩሉ መኸተን ጅግንነትን ሓበንን ከም ዝግለጽ ኣብሪሁ። ኣብዘን ዝሓለፋ 23 ዓመታት እውን እንተኾነ፣ ዝበለየ ሕልሚ ዓብልል ገብት ናይ ኣሜሪካ ኣይተቐየረን ዝበለ ፕረዚደንት ኢሳያስ፣ ህዝቢ ኤርትራ ናይ ናጽነት ሩፍታ ረኺቡ ንህንጸት ሃገር ኣብ ዝተበገሰሉ፣ ብዝተፈላለየ ዝተፈብረኸ ምህዞታት ህውከትን ቅልውላውን ኣሳዊርካ ንምኽላፉን ጀሆ ንምሓዙን ንዝተኻየደ ሽርሕታት ድሕሪ ምዝርዛር፣ ህዝቢ ኤርትራ ንሓርነት ዝተወረ ልዑላዊ መሬቱን ፍትሕን ምእንቲ ከይምክት፣ ድምጹ ንምዕባስን ኣእዳዉ ንምቕያድን በስገዳድ ብስም ባይቶ ጸጥታ ዝሓለፈ እገዳ፣ ኣንፈታዊ መርኣያ ሰንሰለት ዓማጽን ዘይሕጋውን ተጻብኦ ከም ዝኾነ ኣረዲኡ። ኣስዒቡ ፕረዚደንት ኢሳያስ ኣብ ውሽጢ እዚ ንኣስታት 20 ዓመታት ዝቐጸለ እዉጅ ኲናት፣ መኸተ ህዝቢ ኤርትራ ከይተጻዕደ ተሪሩን ሰዊዱን ጥራይ ዘይኮነ፣ ኩሉ ውዲታትን ሽርሕታትን ኣብ ቅድሚ ዓለም እናተበለለን እናፈኾሰን ከይዱ፣ ናይ ፈሓስቱ ጭንቀት እናዛየደ ወግሐ ጸብሐ ዝፍብረኽ ጠቐነታት መርኣያ ጥፍሽነቱ ምዃኑ ብምምልካት፣ ኣብዘን ዓመታት ህዝቢ ኤርትራ ዘመስከሮ ናይ ጅግንነትን ሓበንን መኸተ ኣብቲ ታሪኻዊ 100 ዓመታት ዝድመር ቅያ ከም ዝኾነ ኣስሚሩሉ። ኣብ መቓን ናይ ሃገራዊ ህንጸት ዕማማትና፣ ፖለቲካዊ ህንጸት ከም መብጽሒ ኣገዳሲ እጃም ስለ ዘለዎ፣ ምስናይቲ ጉዕዞና ንምስንኻል ክካየድ ዝጸንሐን ዘሎን ተጻባኢ ግዳማዊ ሓንካሪ ህቀናታት ብዙሕ ተማሂርናን ተመኲርናን ስለ ዘለና፣ ንመጻኢ መንግስታዊ ስርዓት መርሓ ፖለቲካዊ ጎደና ዝቕይስ ቅዋም ምንዳፍ ክጅምር ምዃኑ ኣብዚ ኣጋጣሚ እዚ ክሕብር እፈቱ። ኣቐዲሙ ቃል ሃገራዊ ኣዋሃዲ ሽማግለ በዓላት ዘቕረበ ኣምባሳደር ዘመደ ተኽለ፣ ኣብ መላእ ሃገርን ኤርትራውያን ኣብ ዝርከቡለን ሃገራትን ክካየድ ዝቐነየ ድሙቕ ጽምብል፣ ኤርትራ ሃገረ ሓበንን ሕድርን፣ ህዝባ ድማ በዚ ሕድሪ እዚ ተጠሚሩ ንሓደ ዕላማ ብሕቡር መንፈስ ዝጓዓዝን ብዕዙዝ ሱታፌኡ ሃገራዊ ጉዳያቱ ዘማዕርግን ህዝቢ ምዃኑ ደጊሙ ኣመስኪሩ ምህላዉ ጠቒሱ፣ ንኹሎም እቶም ነዚ ድምቀት እዚ ክውን ንምግባር ዝጸዓቱ ምስጋና ኣቕሪቡ። እቲ ንኣስታት 3 ሰዓታት ዝቐጸለን ብድምጺ ሓፋሽን ኤሪ ቲቪን ብቐጥታ ዝተፈነወን ወግዓዊ ጽምብል፣ ብምርኢት ወታደራዊ ሰልፊ ሓይልታት ምድሪ፣ ባሕሪ፣ ኣየር፣ ከምኡውን ሃገራዊ ኣገልግሎት፣ ባህላውን ስነ-ጥበባውን መሰናድኦታት፣ ምርኢት ምንቅስቓስ ተምሃሮን ካልእን ብዘጠቓልል መደባት ማዕሪጉ ነይሩ። ጽምብል ናጽነትና ንምድማቕ ዝመጻ ጉጅለታት ባህሊ ክራውን ንኩሉ ኣፍሪቃ ካብ ዩጋንዳ፣ ዲያመንድስ ካብ ደቡብ ኣፍሪቃ፣ ከምኡውን ኣብ ካናዳ እትቕመጥ ኤርትራዊት ድምጻዊት ሄርሞን ረዘነ ዘቕረብኦ ትሕዝቶ ነቲ ስነ ስርዓት መሊሱ ድምቀት ወሲኹሉ። ሎሚ ውጽኢት ትማሊ እያ፣ ጽባሕ ድማ ድምር ክልቲኡ። ስለዚ ድማ ህዝቢ ኤርትራ ኣብዚ ናይ 23 ዓመት ጽምብሉ ነዚ ረዚን መልእኽቲ ዘለዎ ቴማ ኣልዒሉ ዘሎ። ንርሁው ጽባሕ ሎሚ ንስራሕ። ፍሮይን ፍጹም ካብ ኣስመራ ስታድዩም። ዓደይ ናተይ ኤሪትራ ወኪል ምስለይ። ፕረዚደንት ሪፓብሊክ ደቡብ ኣፍሪቃ ጃኮብ ዙማ፣ ፕረዚደንት ሪፓብሊክ ኣልጀርያ ዓብዱልዓዚዝ ቡተፍሊቃ፣ ፕረዚደንት ሕቡራት ኢማራት ዓረብ ሸኽ ኸሊፋ ቢን ዛይድ ኣል ናህያን፣ ምክትል ፕረዚደንት ሕቡራት ኢማራት ዓረብን ኣመሓዳሪ ዱባይን ሸኽ መሓመድ ቢን ራሽድ ኣል መክቱም፣ ፕረዚደንት ሪፓብሊክ ኢጣልያ ጆርጂዮ ናፖሊታኖን ኣመሓዳሪ ሓበራዊ ሃብቲ ኣውስትራልያ ሰር ፒተር ኮስግሮቭን ብምኽንያት መበል 23 ዓመት በዓል ናጽነት ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ንመንግስታቶምን ህዝብታቶምን ወኪሎም ኣብ ዝሰደድዎ መልእኽቲ፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕረዚደንት ዙማ ወሲኹ፣ ዝምድና ሃገሩን ኤርትራን ንምድንፋዕን ዝጸንሐ ምሕዝነታዊ ምትእስሳር ንምሕያልን ዘለዎ ሰናይ ድሌት ደጊሙ ኣረጋጊጹ። ፕረዚደንት ቡተፍሊቃ ድማ፣ ብሕውነታዊ ዝምድናን ምትሕግጋዝን ሃገሩ ምስ ኤርትራ ዕጉብ ምዃኑ ብምግላጽ፣ ንክልቲኡ ህዝብታት ብዝበለጸ ብዘርብሕ ንምሕያሉ ቅሩብ ከም ዘሎ ገሊጹ። ምምሕዳር ዞባ ቀይሕ ባሕሪ ሱዳን ካብ ዝተፈላለየ ኣካላት ንዝተበርከተ ናውቲ ንሚኒስትሪታት ጥዕናን ትምህርትን ከምኡውን ኮሚሽን ስፖርት ብ25 ግንቦት ብሓገዝ ሂቦም። ኣብቲ ፕረዚደንት ኢሳያስ ኣፈወርቂ፣ ምክትል ፕረዚደንት ሪፓብሊክ ሱዳን ፕሮፌሰር ኢብራሂም ገንዱር፣ ከምኡውን ላዕለዎት ሰበ ስልጣን ክልቲኤን ሃገራትን ወከልቲ ማሕበራትን ዝተረኽብሉ ኣብ ሆቴል ኣስመራ ፓላስ ዝተኻየደ ስነ ስርዓት ምርኽኻብ፣ እቲ ሓገዝ ነቲ ኣብ መንጎ ኤርትራን ሱዳንን ዘሎ ናይ ምትሕግጋዝ ስምምዓት መበገሲ ከም ዝኾነ ተገሊጹ። ሚኒስተር ቱሪዝም ወይዘሮ ኣስካሉ መንቆርዮስ ንኤሪና ኣብ ዝሃበቶ ሓበሬታ፣ ኣብ መንጎ መንግስታት ሱዳንን ኤርትራን ናይ ወፍሪ፣ ባህሊ፣ ጥዕና፣ ትምህርትን ካልእ ጽላታትን ናይ ምትሕግጋዝ ስምምዓት ተፈሪሙ ከም ዘሎ፣ ኣብ እዋን ፌስቲቫላት፣ በዓላትን ካልእ ኣጋጣሚታትን ዝረአ ናይ ምብጻሕ መደብ ድማ ኣካል ናይቲ ስምምዓት ምዃኑ ብምጥቃስ፣ ኣብ ጽምብል ናጽነትና ብምስታፎም ምስጋና ኣቕሪባ። ምክትል ፕረዚደንት ሱዳን ፕሮፌሰር ኢብራሂም ገንዱር ብግዲኡ፣ ኣብ መንጎ ክልቲኡ መንግስታትን ህዝብታትን ንዘሎ ሓያል ታሪኻዊ ዝምድና ዘደንፍዕ መልእኽቲ ፕረዚደንት ሱዳን ዑመር ኣልበሽር ሒዞም፣ ኣብ ጽምብል መበል 23 ዓመት በዓል ናጽነት ኤርትራ ምስታፎም ሓበን ከም ዝስምዖም ገሊጹ። ኣመሓዳሪ ዞባ ከሰላ ኡስታዝ መሓመድ ዩሱፍ ኣድም ብግዲኡ፣ ስለቲ ዝተገብረሎም ኣቀባብላን እንግዶትን ንህዝብን መንግስትን ኤርትራ ድሕሪ ምምስጋን፣ ዝምድና ሱዳንን ኤርትራን ኣብ መንጎአን ብዝግበር ምትሕግጋዝን ምድግጋፍን እናዓሞቐ ይመጽእ ከም ዘሎ ጠቒሱ፣ እቲ ዝተበርከተ ሓገዛት ቀጻልነት ከም ዝህልዎ ኣረጋጊጹ። እዚ ሓገዝ እዚ መበገሲ እምበር ናይ መወዳእታ ኣይኮነን ዝበለ ኣመሓዳሪ ዞባ ቀይሕ ባሕሪ ሱዳን ዶክተር መሓመድ ጣህር ኤላ ድማ፣ እቲ ተበርኪቱ ዘሎ ናውቲ ንኡስ መርኣያ ዕምቆት ዝምድና ክልቲኡ ህዝብታት ከም ዝኾነ ኣረዲኡ። ድሕሪ እቲ ናይ ምርኻብ ስነ ስርዓት፣ ነቲ ኣብ ጽምብል መበል 23 ዓመት ናጽነት ዝተሳተፈ ላዕለዋይ ጉጅለ ልኡኽ መንግስቲ ሱዳን ኣብ ሆቴል ኣስመራ ፓላስ ናይ ምሳሕ እንግዶት ተገይሩ። ኤርትራውያን ነበርቲ ካርቱምን ከባቢኣን ሱዳን መበል 23 ዓመት በዓል ናጽነት ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ብ23 ጉንበት ብድምቀት ከም ዘብዓሉ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣብቲ ሰበ ስልጣን መንግስቲ፣ ወከልቲ ሰልፍታትን ማሕበራትን ሱዳን፣ ኣብቲ ሃገር ዝርከቡ ኣምባሳደራት ዝተፈላለያ ሃገራትን ዕዱማትን፣ ከምኡውን ብርክት ዝበሉ ኤርትራውያን ዝተረኽብሉ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ኢብራሂም እድሪስ ኣብ ዘስምዖ ቃል፣ ኤርትራ ኣብ ዝሓለፈ ናይ ናጽነት ዓመታት ንሕብረ ብዙሕ ተጻብኦታት ገጢማ ብምስዓር፣ ኣብ ምስፋን ማሕበራዊ ፍትሒ ዝምስገን ምዕባለ ከም ዘመዝገበት ገሊጹ። ንዝምድና ኤርትራን ሱዳንን ብዝምልከት ድማ ኣቶ ኢብራሂም፣ ንረብሓ ክልቲኡ ህዝብታት ብዘዕዝዝ መንገዲ ናብ ዝለዓለ ደረጅኡ ይዓርግ ከም ዘሎ ብምምልካት፣ ኣብ መንጎ ክልቲኤን ሃገራት ዘሎ ዲፕሎማስያውን ሽርክነታውን ንጥፈታት መርኣያ ናቱ ምዃኑ ኣስሚሩሉ። ንመንግስቲ ሱዳን ወኪሉ ኣብቲ ጽምብል ዝተሳተፈ ሚኒስተር መጓዓዝያ ኣሰይድ ኣሕመድ ባብክር ናሃር ኣብ ዘስምዖ ቃል፣ ዝምድና ኤርትራን ሱዳንን ህዝባዊ ሰረት ከም ዘለዎ ድሕሪ ምግላጽ፣ ኣብ ዝተፈላለዩ ጽላታት ተጀሚሩ ዘሎ ሽርክነታዊ ምትሕግጋዝ ዝያዳ ንምብራኹ ድሌት ህዝብን መንግስትን ሱዳን ምዃኑ ብምርግጋጽ፣ ንህዝቢ ኤርትራ ራህዋን ምዕባለን ተመንዩ። እቲ ጽምብል ንኤርትራ ብዘላሊ ዝተፈላለዩ ትሕዝቶ ዝሓዘለ መደባትን ባህላዊ መሰናድኦታትን ደሚቑ ነይሩ። ጽምብል መበል 23 ዓመት ናጽነት ኤርትራ ኣብ ከተማታት ፖርት ሱዳን፣ ገዳርፍ፣ ከሰላን ካልእ ከባቢታትን ክቕጽል ምዃኑ ልኡኻት ሚኒስትሪ ዜና ብተወሳኺ ሓቢሮም። ማሕበረኮም ኤርትራውያን ተቐማጦ ላስ ቬጋስ ሕቡራት መንግስታት ኣሜሪካ ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝጽምበል መበል 23 ዓመት ናጽነት ብልዑል ሃገራዊ ወኒ ከም ዝጸምበለ ካብቲ ቦታ ዝበጽሓና ሓበሬታ ኣረዲኡ። ብ21 ጉንበት ኣብ ዝተኻየደ ናይ ጽምብል ስነ ስርዓት፣ ኣቦ ወንበር ህግደፍ ኣብ ላስ ቬጋስ ኣቶ ግርማይ ኢሳቕ ኣብ ዘስምዖ ቃል፣ ንውህደትን ሓድነትን ህዝቢ ኤርትራ ዕላማ ዝገበረ ፈተነታት ተጻባእቲ ብሓያል መኸተን ንቕሓትን ከም ዝማህመነ ብምጥቃስ፣ ሓመድ ድበ ንኽለብስ ግን እቲ መኸተ ብዝሓየለ ክቕጽል ከም ዝግባእ ኣስሚሩሉ። ሰኔተር ዲስትሪክት 1 ላስ ቬጋስ ሚስተር ኣሮን ፎርድ ኣብቲ ጽምብል ተረኺቡ ኣብ ዘስምዖ ቃል፣ ማሕበረኮም ኤርትራውያን ነበርቲ ላስ ቬጋስ ጽምብል ናጽነቱ ንምድማቕ ዘካየዶ ስነ ስርዓት ከም ዝመሰጦ ጠቒሱ፣ ናጽነትኩም ንምዕቃብን ሃገርኩም ንምህናጽን ተካይድዎ ዘለኹም ስራሕ ንኻልኦት ማሕበረኮማት ኣብነት እዩ ድሕሪ ምባል፣ ምስ ኤርትራን ማሕበረኮም ኤርትራን ንምስራሕን ድልዱል ምሕዝነት ንምፍጣርን ድሌት ከም ዘለዎ ገሊጹ። ኣብቲ ኣጋጣሚ ቃል ኤምባሲ ሃገረ ኤርትራ ኣብ ሕቡራት መንግስታት ኣሜሪካ ምስ ተሰምዐ፣ ንክብረት ተዓዘብቲ ዕለት ዘንጸባርቕ መሰናድኦታት ብመንእሰያት ህግደፍን ሕድርን ክቐርቡ እንከለዉ፣ ከንቲባ ከተማ ላስ ቬጋስ ካሮሊን ጉድማን 24 ጉንበት መዓልቲ ኤርትራ ኮይና ክትዝከር ኣዋጅ ከም ዘውጽአት እቲ ዝበጽሓና ሓበሬታ ብተወሳኺ ኣብሪሁ። ኣብ ዞባ ዓንሰባ ንድምቀት ጽምብል ናጽነት ዝተዳለወ ምርኢት ካርኒቫል ብሉጽ ስነ ጥበባዊ ጻዕሪ ዝፈሰሰሉ ምንባሩ ተዓዘብቲ ገሊጾም። ንጸብጻብ ወኪል ኤሪና መሓሪ በላይ፣ ብርሃነ ዓንዲ መስቀል። ብምኽንያት መበል 23 ዓመት ጽምብል ናጽነት ከተማ ከረን ዝቐረበ ብምምሕዳራት ከባቢ ዝተወደበ ሰልፊ ህዝብን ተምሃሮን ዝተሰነየ 71 ኣፍረይቲ ትካላት፣ ሚኒስትርታትን ማሕበራትን ዝተሳተፍዎ ካርኒቫል ብተዓዘብቲ ልዑል ኣድናቖት ረኺቡ። እቲ ንቴማ ናጽነት ዘንጸባረቐን ብ23 ጉንበት ንጎደናታት ከተማ ከረን ኣድሚቑ ዘምሰየን ብኣሽሓት ዝቑጸር ህዝቢ ዝተዓዘቦ ምርኢት፣ ስነ ጥበባዊ ምህዞ ዝፈሰሶ፣ ንባህሊ፣ ያታን መነባብሮን ብሄራትና፣ ከምኡ እውን ንጥፈታትን ፍርያትን ትካላት ዘርኢ እዩ ነይሩ። ብዘይካዚ፣ ሸሞንተ ምምሕዳራት ከባቢ ከተማ ከረን፣ ህዝቢ ኤርትራ ናጽነቱ ንምርግጋጽ ንዝሰገሮ መስገደል፣ ተራ ህዝቢ ኣብ ምዕቃብን ምሕብሓብን ሰውራ፣ ከምኡ እውን ንመዓልታዊ መነባብሮን ውዕሎን ተጋደልቲ ዝገልጽ ምርኢት ኣቕሪበን። ጨንፈር ሚኒስትርታት ትምህርትን ጥዕናን ድማ፣ ካብ እዋን ሓርነታዊ ቃልሲ ክሳብ እዚ እዋን እዚ ኣብቲ ጽላታት ንዝካየድ ዘሎ ስራሓትን ውጽኢቱን ትሕዝቶ ንምርኢት ከቕርባ እንከለዋ፣ ትካል መፍረ መድሃኒት ኣዘል ድማ ኣብ ምፍራይ መድሃኒት ተበጺሑ ንዘሎ ደረጃ ዘንጸባርቕ መሰናድኦ፣ ምምሕዳር ከባቢ ዖና ድማ ጸላእቲ ኣብ ልዕሊ ህዝቢ ንዝፈጸምዎ ግፍዒ ዘርኢ ትሕዝቶ ኣቕሪቡ። ተሳተፍትን ተዓዘብትን ኣብ ዝሃብዎ ርእይቶ፣ እቲ ካርኒቫል ንናይ ምግባር ዓቕሚ ህዝቢ ኤርትራ ብጉሉሕ ዘንጸባረቐ ምዃኑ ብምጥቃስ፣ ህዝቢ ኤርትራ ጽምብል ናጽነቱ ንምድማቕ ንዘርኣዮ ተገዳስነት መጒሶም። ካብ ኣዳላዊት ኮሚቴ ካርኒቫል ኣቶ ድራር ገብረኣብ ብወገኑ፣ ካርኒቫል ባህሊ፣ ታሪኽን መንነትን ዘንጸባርቕ፣ ንህሉው ኩነታትን ምዕባለን ምስ ናይ መጻኢ ባህግታትን ራእይን ኣጣሚሩ መልእኽቲ ዘመሓላልፍ ምዃኑ ጠቒሱ፣ ቀጻልነቱን ብቕዓቱን ንምርግጋጽ ህዝቢ ሰረት ሒዙ ሓያል ጻዕሪ ክካየደሉ ከም ዝግባእ ኣዘኻኺሩ። ነበርቲ ንኡሳን ዞባታት በሪኽ፣ ጋላ ነፍሕን ሰረጅቓን ንድምቀት ጽምብል መበል 23 ዓመት በዓል ናጽነት ልዕሊ 80 ኮማዊ ዳሳት ብምትካል ብልዑል ማዕርግ ጸንቢሎም ኣለዉ። ልኡኻት ኤሪና ናብቲ ቦታታት ተንቀሳቒሶም ንዘዳለዎ ጸብጻብ ኣብስራ ተወልደ ከተቕርቦ እያ። ንግሆ ካብ ቤት ጽሕፈትና ኣብ ገጠራት ንኡሳን ዞባታት ሰረጀቓ፣ ጋላ ነፍሕን በሪኽን ንዝበዓል ኩነታት ንምዕዛብ ኢና ነቒልና። ኣብ ኣፍደገ ቤት ጽሕፈትና ግን እዘን ንርእየን ዘለና ኣዴታት ወግሐ ጸብሐ ንጽሬት ከተማ ኣስመራ ሰለም ዘየብላ ንመዓልቲ ናጽነተን በታ ዘለዋኣ ኮይነን ከድምቓ ርኢናየን። ሓሊፍናየን ክንሓልፍ ኣይከኣልናን። ዓድና ትማዕብለልና፣ ዓድና ትለምልመልና፣ ለምለም ይግበረልና። ንሕና ኸኣ ነጽርይ፣ ንሕና ኸኣ ነጽርይ። ደው በሉልና ኸኣ እስኹም ምሳና። ናጽነት ዝወለደ ሓድነትናን ስኒትናን ኣብ ምትእኽኻባትና ዝያዳ ጎሊሑ ከም ዝረኣን መሊሱ ከም ዝድራዕን ኣብ ዓድታት ንኡስ ዞባታት ጋላ ነፍሒ፣ ሰረጀቓን በሪኽን ኣብ ዝተተኽለ ልዕሊ 80 ዳሳት ዝተረኽቡ ተሳተፍቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሳላ ብኽቡር መስዋእትን ዘይጸዓድ ሃገራውነትን ዝተረጋገጸት ናጽነት፣ ኣብ ሓደ መኣዲ ዓሲሎም ተጠቀምቲ ኩሉ መዳያዊ ማሕበራዊ ኣገልግሎታት ኮይኖም ምህላዎም ብምግላጽ፣ ንዕቤትን ብልጽግናን ሃገሮም ወትሩ ድሉዋት ምህላዎም ኣረጋጊጾም። ነበርቲ ሕምብርቲ፣ መርሓኖ፣ ዓዲ ራእሲ፣ ክትመውሊዕ፣ ዳዕሮ ቃውሎስ፣ ኣባርዳእን ድማ ሃገራዊ ምትእኽኻባት ንዓጸፋ ስራሕ መብጽዕኦም ዘሐድስሉ ኣጋጣሚ ከም ዝኾነ ኣብሪሆም። ስራሕ ያታ ህዝቢ ኤርትራ እዩ፣ ናይ ሎሚ ዓመት ጭርሖ ድማ ነዚ ሓይሊ እዚ ዝድርዕ እዩ ዝበሉ ነበርቲ ቁሸት ጻዕዳ ክርስትያን፣ ዓዲ ኣስፈዳ፣ ወክድባ፣ ጸዓዘጋ፣ ዓዲ ሽማግለን ዓዲ መርዓውን ምእንታና ንዝሓለፉ ሰማእታት እናዘከርና ንዝተረከብናዮ ሓደራ ብውፉይ ስራሕ ንምትግባር ቃልና ከነሐድስ ኣዘኻኺሮም። ተሳተፍቲ ኮማዊ ዳሳት ኳዜን፣ ዓዜን፣ ደፈረ፣ ወኪ፣ ዓደንጎዳ፣ ዛግርን ኳንደባን ብግዲኦም ንዝተሓልፈ መሪር ቃልስን ዝሓተቶ መስዋእትን ብምዝካር፣ ብውሁድ ጻዕሪ ህዝብን መንግስትን ኤርትራ ንዝሰላሰል ዘሎ ልምዓታዊ መደባት ብኣድናቖት ድሕሪ ምጥቃስ፣ ከባቢኦም ኣብ ምልማዕን ሕድሪ ሰማእታት ንምፍጻምን ድሉዋት ምዃኖም ኣረጋጊጾም። ካብ ቀደምና ኣብዚ ዓዲ ብሕውነትን ብፍቕርን ኢና ንነብር። ኣብ መንጎና ፍልልይ ዝበሃል የለን። እዚ ክስታናይ፣ እዚ እስላማይ፣ እዚ ገለ ዝበሃል ኣብዚ ሃገር ኣይንፈልጦን ኢና ኣብዚ ዓዲ። ናጽነት ንዓና ኸኣ ዓብዪ ነገር እዩ። الليلة مطت كم شهداء لهبتا، كم شهداء، كم شهداء. ጣውቶ ኣይኮነን። كم شهداء لهبتا. ኣደየማ ለማጣ ምመጢ፣ ዓለትርያ ነቅ ክም ደይትብል በስሉ ምር ተምር። ኣመሓደርቲ ናይተን ዓድታት ድማ ንኹሉ ተጻብኦታት ክንስዕርን ብሓያል ጻዕሪ እቶታውነትና ከነኻዕብትን ዕለተ ናጽነት እተመሓላልፎ መልእኽቲ ከም ዝኾነ ብምግላጽ፣ ህዝቢ ከም ወትሩ ዋናን ቀንድን ተሳታፍን ውራያቱ ስለ ዝኾነ ኣብ ምድማቑ ንዘርኣዮ ውህደትን ተወፋይነትን ሞጊሶም። ኤርትራዊ፣ ኤርትራዊ ደው ሂቡ፣ ቁሩብ ኣይዘርዊ። ጅግንነት ተረኺቡ፣ ሳላ ደቅና፣ ሳላ ናጽነትና ረኺብና፣ ተሪርና ንረግጽ ኣለና ኣብ ዓድና። ተሪርና ንረግጽ ኣብ ዓድና። ኣብ ዘለኹም ኣንቱም ህዝብና፣ ኣስላማይ ክስታናይ ኣብዚኣ ዘለና ኣሕዋትና ከይመስለኩም ጓና። እዚኦም እዮም እዞም እንሪኦም ዘለና ህፃናት ሎሚ ብምስሊ ናይ ኣቦታቶም ኣሰር ወሪሶም ኣለዉ። ጽባሕ ድማ ብግብሪ ከም ዝዓምዎ ዘጠራጥር የለን። ምኽንያቱ ሎሚ ብምስሎም ጽባሕ ብግብሪ ኩሉ ናይ ኤርትራዊ ተወራራሲ ያታን ባህልን ስለ ዝኾነ። ኣብ ስራ ተወልደ ካብ ሕምብርቲ። ዝኸበርኩም ተኸታተልቲ፣ ንሎሚ ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ስለምክትታልኩም እናመስገና ምስ ተረፉ መደባትና ንሓድገኩም። ብሩኽ ምሸት።